በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰላም እግዚአብሔር ምስኩላትና ይኹን። ናይ ዜማ ዩቲዩብ ቻናል ተኸታተልቲ እትዋት ናይ ልዑል እግዚአብሔር ቤተሰብ ናይ ድንግል ማርያም ናይ ወለደይት አምላክ ናይ አስራት ናይ ብኩራት ደቃ ዝኾንኩም ናይ ቅዱሳን ፈተውቲ ናይ መስቀል አመንቲ አብ ዘለናዮ ሰላም እግዚአብሔር ይብዝሐልኩም ይብዝሐልና። ነዚ ቻናል ሓደሽቲ ዝኾንኩም ሳብስክራይብ ንምግባር መንፈሳዊ ቻናልና ንዕቢ ለማዓልቲ ሒዝናልኩም ዝቐረብና ካብ ዘንበብክዎ ከካፍለኩም። ርእሲ ናይቲ ንባብ ሞትን ህይወትን ኣብ ኢድ መልሓስ እዩ። መጽሓፈ ምሳሌ ምዕራፍ 18 ፍቕዲ 21 ሞትን ህይወትን ኣብ ኢድ መልሓስ እዩ። ሕማቕ ቃል ረቂቕ ዘይረአ ሰይፊ እዩ። ናይ ክርስቶስ ተኸታሊ ዝኾነ ሰብ ዝተረጋግዐ ቁጡብ እዙብ እርኑብ ካብ ስምዒት ዝወፀ ብግዚያዊ ነገር ሆይ ሆይ ዘይብል ብመከራ ተስፋ ዘይቆርጽ ዕጉስ ንሰባት ዘይቀይም ሕማቕ ነገር ዘይናገር እዩ። ዘስተውዕል ሰብ ብዝኾነ ይኹን ንሰብ ዘቀይሙ ነገራት ኣየናገርን። ሕማቕ ቃል ምንጋር ኣብ ልዕሊ ሰብ ክወፅእ ዘይኽእል በሊሕ ሾተል ካብ ምሽካል ኣይነኣኣስን። መልሓስካ ትቐትለካ ትኽእል እያ፣ ተድሕነካ እውን ትኽእል እያ። ሕማቕ ነገር ተናጊርካ ብስጋን ብነብስን ህይወትካ ትስእና ትኽእል ኢኻ። ጽቡቕ ቃል ተናጊርካ ብስጋኻን ብነብስኻን ህይወትካ ኣይትስእናን ትረኽባ ኢኻ። ሕማቕ ነገር ተናጊርካ ንምንታይ ተናገርኩ እናበልካ ንዘለዓለም ካብ ምንሳሕ ሕማቕ ነገር ካብ ምንጋር ምቁጣብ እቲ እተውፅኦን እትድርብዮን ቃል ክጎድእ እዩ ወይስ ኣይጎድእን ኢልካ መጀመርታ ኣስተውዒልካ እዩ ክኸውን ዘለዎ። ሕማቕ ቃል ንዘለዓለም ዘይድሕን ቆስሊ እዩ። ዝጉዳእ እቲ ተናጋሪን እቲ ቃል ዝተሸንደየሉን ክልቲኦም እዮም ዝጉድኡ። እቲ ዝተናገረ ምስ ሓለፈ ስምዒቱ ምስ ቀዝቀዘሉ ንምንታይ ተናገርኩ እናበለ እቲ ዝተጸረፈ ድማ ንምንታይ ጸሪፉኒ ንምንታይ ከምዚ ኢሉኒ እናበለ በኣእምሩኡ እናሰላሰለ ድቃስ ይስእን። ግን እቲ ሕማቕ ቃል ዝናገር እዩ ዝበለጸ ዝጉዳእ። እቲ ቃል ተመሊሱ ናብ ባዕሉ እዩ ዝትኮስ። ግን ዝገርም ነገር ሕማቕ ቃል ንምንጋር መስፈርቲ የብሉን። ስለ ዝኾነ ድማ ብበትሪ ካብ ምውቃዕን ሕማቕ ቃል ካብ ምንጋርን ምውቃዕ እዩ ዝሓሸ። ምኽንያቱ እቲ ውቅዒት ንግዚኡ እዩ እምበር ክድሕን እዩ። እቲ ሕማቕ ቃል ግን ንዘለዓለም ዘይድሕን እዩ። ብመልሓስ ሞትን ህይወትን ከም ዘሎ ብመጽሓፍ ቅዱሳዊ ማስረጃ ከም ዝስዕብ እዩ። ጠቢቡ ሰሎሞን ከም ዝበሎ ህይወት ወሞት ውስተ እደ ልሳን፣ ሞትን ህይወትን ኣብ መልሓስ ኢድ እዩ። መጽሓፈ ምሳሌ ምዕራፍ 18 ፍቕዲ 21 መጽሓፈ ሲራክ ሓሳርከኒ ወክብረከ እምቃለ ኣፉከ፣ ክብርኻን ውርዴትካን ኣብ ኣፍካ ቃል እዩ። መጽሓፈ ሲራክ ምዕራፍ 5 ፍቕዲ 13 ሃና እመ ሳሙኤል ኢትትመክሁ ወኢትነብቡ ኣብያተ ወኢፃ ዓብዪ ነገር እምኣፈኩሙ፣ ኣይትተዓበዩ ብኹርዓት እውን ኣይትናገሩ ካብ ኣፍኩም ዓብዪ ነገር ኣይውፃእ። መጽሓፈ ሳሙኤል ቀዳማይ ምዕራፍ 2 ፍቕዲ 3 ቅዱስ ዳዊት ሲም እግዚኦ ዓቃቢ ለአፌ ወማዕጾ ዘአቅም ለከናፍሬ
ንኣፈይ ሓላዊ ንኸንፈረይ ማዕጾ አንብረለይ መዝሙረ ዳዊት መዝሙር 141 ፍቅዲ 3 ጎይታናን መድኃኒናን ፈጣሪናን ኢየሱስ ክርስቶስ እስመ ቃልከ ትጸድቅ ቃልከ ትትኮነን ካብ ቃልካ ዝተለዓለ ትጸድቅ ካብ ቃልካ ዝተለዓለ ትኹነን ማቴዎስ ወንጌል ምዕራፍ 12 ፍቅዲ 35 መድኃኒና ፈጣሪና ኢየሱስ ክርስቶስ ሄር ብእሲ እምሰናይ መዝገበ ልቡ ያውፅ ለሰናይ ጽቡቕ ሰብ ካብ ናይ ልቡ መዝገብ ንጽቡቕ ነገር የውፅእ ወእኩይ ሰብ ብእሲ እምእኩይ መዝገበ ልቡ ያውፅእ ለእኪት ሕማቕ ሰብ ድማ ካብ ሕማቕ ናይ ልቡ መዝገብ ንሕማቕ የውፅኦ ማቴዎስ ወንጌል ምዕራፍ 12 ፍቅዲ 35 ሐዋርያው ቅዱስ ያዕቆብ በሓንቲ መልሓስና ንሰብ ንረግሞ ንእግዚአብሔር ንባርኾ ኣለና ኢሉ ናይ መልሓስ ክልተ ገጽ ተናጊሩ ዓመፀኛ ዓለም ከም ዝኾነት ንስጋና ሒዛቶ ናብ ገሃነብ ከም ትኸይድውን ብሰፊሑ ገሊጹ እዩ ናይ ያዕቆብ መልእኽቲ ምዕራፍ 3 ፍቅዲ 5 ጀሚርኩም እስካብ መወዳእታ አንብብዎ ስለዚህ ኩሎም ኣብ ላዕሊ ዝተጠቐሱ ካብ መልሓስ ስለዝወፅእ ሕማቕ ቃል ጉድኣቱ ገሊጾም እዮም መልሓስ ቀታሊ እዩ ምሕየዊ እዩውን ስለዚህ ብመልሓስና ሕማቕ ነገር ከይነውፅእ ሕማቕ ነገር ኣይንናገር ትዕግስተኛታት ንኹን ሕማቕ ቃል ንምንጋር ናይ ክርስቲያን መለክዒ ኣይኮነን ስለዚህ ትዕግስተኛታት ሩግዓት እርኑባት ንኹን ንመልሓስና ናይ ትዕግስቲ ማዕጾ ንግበረላ ምኽንያቱ ብፍርዲ ጊዜ ሕማቕ ብምንጋርና ክፍረደና ስለ ዝኾነ ማቴዎስ ወንጌል ምዕራፍ 12 ፍቅዲ 36 ናይ መልሓስ ዲፓርትመንት ጽቡቕ ቃል ምንጋር ንእግዚአብሔር ንምስጋን እዩ ነይሩ እቲ ነፍሱሶ ቃል ኣስተውዒልና ነፍሱሶ ብቲ ዘፍሰስናዮ ዝጉድኡ ዝነቕጹ ኣትክልቲ ስለ ዝህሉ ዘለምልሞም እምበር ዘንቅጾም ቃል ኣይነፍስስ ምኽንያቱ ሕማቕ ቃል ተናጊርካ ክፍረደልካ እንተዘይኮይኑ ተምጽኦ ለውጢ እውን ዋላ ሓደ ነገር ስለዘየለ አሜን እግዚአብሔር አምላክ ንመልሓስና ጽቡቕ ነገር ንኽነውፀሉ ይርደና ስብሐት ንእግዚአብሔር ልዑል ወለወላዲት ድንግል ወለመስቀሉ ክቡር አሜን